ሰላም ሰላም ተኸታተልቲ ሳንችቴክ ከመይ ኣለኹም ኣብ ዘለኹምዎ ሰላም እንዳተመንኹ ሎማዓንቲ ሒዘያ መፅእ ዘለኹ ከዓ ብዛዕባ ፋይል ማናጀር ወይ ከዓ ፋይል ኤክስፕሎር ኮይና ከመይ ጌርና ፋይልና ማኔጅ ንገብሮ ክርእየኩም እየ ማለት እዩ። ብቐንዱ ግን እዚኣ ማውዝ ራይት ክሊክ ሌፍት ክሊክ ክንሪኣ ኣለና። እዚኣ እታ ማውዝ እያ። በታ ማውዝ ጌርና ራይት ክሊክ ሌፍት ክሊክ ከመይ ጌርና ንብል ከርእየኩም እየ ማለት እዩ። እዚኣ ራይት ቡተን እያ፣ በዚኣ ራይት ክሊክ ንብል። እዚኣ ከዓ ሌፍት ቡተን እያ፣ በዚኣ ሌፍት ክሊክ ንብል። ካብኡ ብምቕፃል ዳብል ክሊክ ከዓ በዚኣ ንብል ማለት በዚኣ ሌፍት ዝበዝሐ ግዜ በዚኣ ኢና ንብል። እዚኣ ከዓ ስክሮል ዌል ነዛ ስእሊ ንባዕላ በዛ ስክሮል ዌል ገይረ ከምዚ ገይረ ዙም ኢን ይገብራ። ዙም ኣውት ዙም ኢን እንዳገበርካ ከምዚ ጌርካ ክትሪኣ ትኽእል ኢኻ። በዚኣ የንቀሳቕሳ ኣለኹ ማለት እዩ። እንድሕር በዚኣ ሕጂ ሌፍት ክሊክ ማይናስ ተኢልያ እታ ማውዝ ትጠፍእ ማለት እዩ። ራይት ክሊክ እንተጠዊቐ ግን ናብ ካልእ ኢዲት እዩ ናብ ካልእ ሴቭ ክብሎ ይወስደኒ ማለት እዩ። ራይት ክሊክ ነዚኣ በዚኣ ሌፍት ክሊክ ከዓ በዚኣ ንብል ማለት እዩ። ካብኡ ብምቕፃል ከዓ እዛ ፋይል ማኔጅ ምስ ረኣና ካብኡ ቀፂልና ከዓ ከመይ ጌርና ናብዚ ቅድሚት ናብዚ ኢንተርፌስ ንስሕቦ፣ ከመይ ጌርና ከ ናብዚ ታሕቲ ናብዚ ታስክ ባር ንስሕቦ፣ እዚ ከ ከመይ ገይሩ ከም ዝረአ ኣይኮናት ከመይ ጌርና ንኽፍቶ ከርእየኩም እየ። ንቅድሚ ኩሉ ግን ኣብ ዩቲዩብ ብምኻድ ሳንችቴክ ብምፅሓፍ ሰርች ብምባል ኣብ ዩቲዩብ ኣብዚ ቻነለይ ሳብስክራይብ ብምባል ተወሳኺ ቪድዮታት ብዛዕባ ማይክሮሶፍት ኦፊስ ከምኡ እውን ብዛዕባ ቴሌፎን ሸር ዝብሎ ኣብኡ ክትሪኡ ትኽእሉ ኢኹም። ከምኡ እውን ሓደሽቲ ብሕጂ ሸር ዝብሎ ቪድዮታት ሸር ክትሪእዎ ትኽእሉ ኢኹም። ኣብ ሕጂ ናብታ ክስታይና ንኸይድ። ፋይል ከመይ ጌርና ማኔጅ ንገብሮ ፋይላትና ኣብዚኣ ብዊንዶው ብምእታው ፋይል ኤክስፕሎር ብዳብል ክሊክ ብምጥዋቕ ናብ ጋላሪ ንኸይድ ማለት እዩ። ንፁር ኮይኑ ክረአየና ከምዚ ገይረ ይዕብዮ እሞ ብድሕሪኡ ኩሉ ግዜ እዛ ክኣትዋ ዝፀናሕካ ሕጂ ብሌፍት ክሊክ እየ ክኣቱ ፀኒሐ ሕጂ ኣብ ጋላሪ ብምእታው ስእልታትና ከመይ ጌርና ሙቭ ንብሎ ከርእየኩም እየ። ንኣብነት ሕጂ እዛ ቀዳመይቲ ስእሊ እዚኣ ወይ ከዓ ካብዘን ስእልታት እዚአን ሓንቲ መሪፀ ናብዚ ኣብ ፎልደር ወይ ከዓ ካሜራ ቁፅሪ 2 መሪፀ ነዛ ስእሊ እዚኣ ንኣብነት ናብ ፎልደር ናምበር 1 ክስሕባ እየ። ነዚኣ ሕጂ ራይት ክሊክ በዚኣ ሌፍት ክሊክ ይጥውቕ እሞ ብድሕሪኡ ብሌፍት ክሊክ ኮንትሮል ገይረ ብድሕሪኡ ናብ ፎልደር ናምበር 1 ሙቭ ዝብል ክሳብ ዝመፀኒ ወይ ከዓ ናብ ካሜራ ናምበር 2 ሙቭ ዝብል ክሳብ ዝመፀኒ ከምዚኣ ገይረ ፍንው የብላ እሞ ኮምፕሊት ኢላትኒ ርኢኹም ዶ? ከምኣ ጌርና ስእልታት ሙቭ ክንብል ንኽእል ኢና ናብ ዝደለናዮ። ንኣብነት ሕጂ ፋይላት ከዓ ካሊእ እንድሕር ሙቭ ክንብል ደሊና ኣብ ዶክመንትስ ብምእታው ናብዚ ንኣብነት ፎልደር ዝተኸፈተ ፎልደር ናብዚ ሙቭ ክንብል ንኽእል ኢና። ንኣብነት ነዚኣ ቡክ 111 ዝብል ዘለዋ ነዚኣ ኣብዚኣ ዘላ ክሊክ ንብላ እሞ ስጋብ ንደልዮ ከምዚ ኢልና ንኸይድ ከምዚ ኢልና ንላዕሊ ንኸይድ እሞ ብድሕሪኡ ራይዋ እዚኣ ንላዕሊ ከምዚ ኢልና ንኸይድ እሞ ብድሕሪኡ ነዛ ኣብዚኣ ዘላ ቡክ ወርክ ናምበር 1 ትብል ዘላ ከምዚ ኢልና ናብዛ ኦፊስ ስክሪፕትስ ትብል ዘላ ወይ ከዓ ፎልደር 14 ናብዚኣ ሙቭ ንብላ ማለት ከምዚኣ ጌርና ዶክመንታትና ናብ ሓደ ክንጥርንፎ ንኽእል ኢና። ካብ ፋሕፋሕ ኣነ ክረኣየለይ ኢለ ኣብዚ ገይረዮ ኣለኹ ብቐሊሉ ክረኽቦ ምእንቲ እስኹም ግን ናብ ሓንቲ ክጥርንፍዎ ትኽእሉ ኢኹም በብናቱ እንዳመዝገብኩም ማለት እዩ። ካብኡ ብምቕፃል ከዓ ኣብዛ ፎልደር 14 ትብል ዘላ ወይ ከዓ ኣብዚኣ ፎልደር ሓዳስ ክትከፍት እንድሕር ደሊኻ ንዓኣ ኣብዚኣ ክሊክ ትብል እሞ ብድሕሪኡ ኒው ትብል ኣብዚኣ ትመፀልካ ወይ ከዓ ኣብዚኣ ራይት ክሊክ ብምጥዋቕ ሓዳሽ ፎልደር ክንከፍት ንኽእል ኢና። ኣብዚኣ ሓንቲ ግዜ ኒው ትብል ምስ መፀት መኒሽና ናብዚኣ ንኸይድ ፎልደር ትብል ምስ መፀትና ብድሕሪኡ ኣብዚኣ ሓዳሽ ፎልደር ኢልና ኒው ፎልደር 14 ወይ ከዓ 014 ሚኒ ፎልደር ስለ ዝኾነ ኣብ ውሽጢ ፎልደር ስለ ዝኸፈትክዎ እየ ከምኡ ኢለ ኣቢለ ማለት እዩ። ራእይዋ ሕጂ ኣብዛ ፎልደር 14 ስለ ዝኸፈትክዋ ኣብ ትሕቲኣ ኮይነን ኣለዋ እዚአን። ንኣብነት እዚኣ ሕጂ ከምዚ ተቢልያ ይዓፅዋ እንድሕር ሓንቲ ግዜ ክሊክ ኢልያ በዚኣ ሌፍት ክሊክ ከዓ ዝርዝር ከምዚ ኢሉ ይመፅእ። ንኣብነት እዛ ፎልደር 177 ትብል ዘላ ራይት ክሊክ ብምጥዋቕ ክሊክ ይብላ እሞ ብድሕሪኡ ከምዚኣ ኢለ ራይት ክሊክ ብምጥዋቕ ፔንቱ ኳይክ ኣክሰስ ወይ ከዓ ናብቲ ቅድሚት ናይ ላፕቶፕና ወይ ከዓ ናብዚ ከም ትመፀልና ኣብዛ ድሕሪ 15 ኣብዚ ከባቢ እዚ ከም ትመፀልና ከምኡ ክገብራ እየ። ረኣይዋ ኢኹም ራይት ክሊክ ነዚኣ
ነዛ 177 ራይት ክሊክ ብምጥዋቅ ኣብዚኣ ፒን ቱ ስታርት ይብላ ናብ ቅድሚት ከይዳ ተለያላ ፕላስ ኣብዚኣ ራይት ክሊክ ብምጥዋቅ ፒን ቱ ኩዊክ ኣክሰስ ከዓ ናብዚ ተሰሪዓ ከም ትመፀና ገብረየ ሕጂ ኣብዚ ኖርማል ኣብቲ ውሽጢ ፎልደር እያ ዘላ ከምዚ ኢላ ኣይትረአን እያ ዘላ ከምዚ ኢለ ፒን ቱ ኩዊክ ኣክሰስ ምስ በልክዋ ግን ኣብዚ ተሰሪዓ ክትመፀና እያ ማለት እዩ ንኣብነት ሕጂ ኣብዚ ተሰሪዓ ክትመፀና እያ ኣብዚ ቅድሚት እዚ ከምዚ እትሪእዎ ዘለኹም ፎልደር 14 ከምዚ እንድሕር ኢልናያ ፒን ቱ ኩዊክ ኣክሰስ ምስኡ ተሰሪዓ ትመፀልና ማለት እዩ ከመይ ጌርና ተወሳኺ ከዓ ካልእ ፎልደር ንኸፍት ንቅድም ስክሪን ኪቦርድ ከምፅአ ምእንቲ ንኩላትና ፅቡቅ ገይሩ ክረኣየና ስክሪን ኪቦርድ ናብዚ ከነምፅእ እንድሕር ደሊና ኮንትሮል ዊንዶው ፕላስ ኦ ብምጥዋቅ ስክሪን ኪቦርድ ከምዚ ጌርና ነምፅእ ንኽእል ኢና ናብ ስክሪንና በዚኣ ኮንትሮል ፕላስ ዊንዶው ፕላስ ኦ እንድሕር ጠዊቕና እዛ ስክሪን ኪቦርድ ናብዚ ትመፀልና እሞ በዚኣ ገይረ ሕጂ ሓዳሽ ፎልደር ኣብዚ ቅድሚት እዚ ከመይ ጌርና ክንከፍት ንኽእል ከዓ ክሪአኩም እየ ማለት እዩ ኣብዚኣ ኮንትሮል ፕላስ ሽፍት ፕላስ ኤን ተጠዊቐ ሓዳሽ ፎልደር ኣብዚኣ መፂኣተለይ ተኸፊታ ማለት እዩ እዚኣ ፎልደር ከዓ ንኣብነት ናይ ሙዚቃ እንድሕር ኮይና ሚውዚክ ኢልና ንፅሕፈላ ከምዚ እሞ ብድሕሪኡ ኢንተር ንብላ ብድሕሪኡ ኣብቲ ፋይል ናትና ብምኻድ ሙዚቃታትና ዳብል ክሊክ ጌርና ብምኽፋት ንኣብነት ሕጂ እዚኣ ሙዚክ ትብል ከፊትያ ዘለኹ ነዚኣ ሙዚቃ ናብዚ ንሕልፍ ማለት እዩ ሙዚቃ ናብኡ ንሕልፍ ማለት እዩ ከምዚ ጌርና ክንከፍት ንኽእል ኢና ብተወሳኺ ከዓ ኣብዚኣ ሓንቲ ግዜ ራይት ክሊክ ብምጥዋቅ ኒው ብምባል ሓዳሽ ፎልደር ኣብዚኣ ኒው ብምባል ኣብዛ ላዕሊ ብምኻድ በዚኣ ሌፍቲ ክሊክ ብምጥዋቅ ሓዳሽ ፎልደር ክንከፍት ንኽእል ኢና ማለት እዩ ነታ ፎልደር ሽዑ ከም ዝደለናያ ንብላ ንፅሕፈላ ሽም ዘይተድልየና እንተኮይና ከዓ በዚኣ ራይት ክሊክ ብምጥዋቅ ደሊት ንብላ ማለት እዩ እዚኣ ኣይተድልየንን እያ ኣብ ውሽጢ ኣትየ እውን ኒው ፎልደር ዝብል ክመፃኒ ካብ ዝላዕሊ ተደምሲሳ ብውሽጢ ከይደ ከዓ ይድምስሳ ኣብኡ እንድሕር ፀኒሓትኒ ማለት እዩ ነዛ ናይ ሙዚቃ እዚኣ ፎልደር እዚኣ ዝኸፈትናያ ናብ ዝደለናያ ሎኬሽን ናይ ስክሪንና ከነብላ ንኽእል ኢና ማለት እዩ ንኣብነት ሕጂ ናብዚ ነፀጋዓ ወይ ከዓ ናብዚ ታሕቲ ነብላ ማለት እዩ እንድሕር ናብዚ ቅድሚት እዚ ናብዚ ከነውርደ እንድሕር ደሊና ከዓ ኣብዚ ብምኻድ ፎር ኤግዛምፕል ነዛ ኖት ትብል ራይት ክሊክ ብምጥዋቅ ኣምፒን ፍሮም ስታርት ይብላ እሞ ካብዚ ላይን እዚ ክጠፍእ ትኽእል እያ ነዛ ጎግል ከዓ ራይት ክሊክ ብምጥዋቅ ካብዚ ታስክባር ካብዚ ካዕልያ ተደልየ ከምፃ ተደልየ ፒን ቱ ታስክባር ይብላ ኣምፒንድ ፍሮም ስታርት ተይልያ ከዓ ካብዚ ብቅድሚት ዘሎ ትጠፍእ ማለት እዩ ሙቭ ቱ ዘ ሌፍት ተይልያ ከዓ ናብዚ ሙቭ ትኸውን ማለት እዩ ደጊሜ ሙቭ ቱ ዘ ሌፍት ክብለየ እሞ ኣብዚ ቅድሚት ክትመፅእ እያ ራእይዋ ኢኹም ሙቭ ቱ ዘ ሌፍት ክብለየ ብድሕሪኡ እታ ጉግል ናብዚ ቅድሚት ትመፅእ እንተደልየ እውን ኖርማል በዚኣ ሌፍት ክሊክ ብምጥዋቅ ናብ ዝደለኽዎ ሎኬሽን ናብዚ ከምፃ ይኽእል እየ ማለት እዩ እታ ጉግል ማለት እዩ ናብ ኩሉ ነንቀሳቕሳ ናብዚ ቅድሚት እዚ ከተምፃ እንተደሊኻ ከዓ ራይት ክሊክ ብምጥዋቅ ከምዚ ጌርካ ራይት ክሊክ ብምጥዋቅ ፒንቱ ሾርትካት ፒንቱ ፍሮም ታስክባር ኣምፒን ትብላ ፒንቱ ታስክባር ከዓ ትብላ ማለት እዩ ከም ድሌትካ ካብዚ ክተዕልያ ተደሊኻ ኣምፒን ትብላ ነዚኣ ከምዚ ጌርካ ተጥፍኣ እንድሕር ፒንቱ ታስክባር ክትብላ ተደሊኻ ከዓ ከምዚ ጌርካ ፒንቱ ታስክባር ትብላ እሞ ከምዚ ኢላ ኣብዚ ትመፅእ ነዚ ብዚ ዘሎ ኣይኮንን ወይ ከዓ ነዚ ብዚ ዘሎ ኣይኮናት ከመይ ጌርና ኣብዚ ቅድሚት ነምፆ ንሰርዖ ክሪአኩም እየ መጀመርታ እዚ ክመፀልና እንድሕር ኮይኑ ኣብዚኣ ራይት ክሊክ ብምጥዋቅ ኣብዚኣ ፐርሰናላይዝ ትብል ዘላ ብምእታው ኣብዚኣ ኣይኮንስ ዝብል ክመፀና እዩ ንኣብነት ሕጂ እዚኣ ቴም ትብል ዘላ ኣብዚኣ ራይት ክሊክ ወይ ከዓ ሌፍት ክሊክ ንጥውቕ እሞ ብድሕሪኡ ንታሕቲ ስክሮል ንገብር ዲስክቶፕ ኣይኮን ሴቲን ኣቲና ነዚኣ መጀመርታ ክትርዳእኩም ዘለዋ ቀንዲ ድሓን ሴቲን ንእቶ ዊንዶው ብምእታው ኣብ ሴቲን ዳብል ክሊክ ብምግባር ኣብዚኣ ንኣቱ ብድሕሪኡ ቀፂልና ኣብዚኣ ፐርሰናላይዜሽን ትብል ብምጥዋቅ በዚኣ ጌርና ናብዛ ቴምስ ትብል ንመፅእ
ኣብዚኣ ሓንቲ ግዜ ክሊክ ንብል እሞ ንታሕቲ ንወርድ ብድሕሪኡ ዲስክቶፕ ኣይኮን ሴቲን ዳብል ክሊክ ብምባል ነዘን ኣብዚኣ ዘለዋ 5 ቲክ ንብለን ነዚአን ከምዚኣ ሰማያዊ ከም ዝኾና ንገብረን እሞ ብድሕሪኡ ኣብቲ ቅድሚት እዘን ኣብዚ ዘለዋ ፋይላትና ብምሉኡ እቲ ኣይኮን ኣፕላይ ንብሎ ንቅድም ብድሕሪኡ ኦኬ ንብሎ ካብኡ በዛ ማይናስ ጌርና ንወፅእ እቲ ኣይኮናት ናብዚ ይመፅእ ኣብኡ ኣብ ሴቲን ብምእታው ካብኡ ቀፂለ ኣብ ሴቲን ብምእታው ናበይ ሸር ንብሎ ከም ዘለና ቪድዮታትና ወይ ከዓ ዶክመንትታትና ናበይ ክንቅበሎ ከም ዘለና ኣብዚኣ ኣትየ ኣብዚኣ ሸር ብምባል ሸር ካብ ቴሌፎንና ዝወፅእ ይኹን ዝኣቱ ብሸር ወይ ከዓ ብዳውንሎድ ናበይ ከም ነብሎ ኒርባይ ሸሪን ሴቲን ዝብል ኣብዚኣ ክሊክ ብምባል ኦን ወይ ከዓ ኦፍ ይብሎ እንድሕር ሸር ክትብሉ ዘይትደልዩ ኮንኩም ናብ ካልኦት ሰባት ኣብዚኣ ኦፍ ትብል ትጥውቁ እንድሕር ሸር ክትብሉ ደሊኹም ከዓ ኣብዚኣ ማይ ዲቫይስ ኦንሊ ትብሉ ማለት እዩ እንድሕር ኤቭሪዋን ኢልኩሞ ኣብ ከባቢኹም ዘሎ ብሉቱዝ ዝተኸፈተ ናይ መቕረብኩም ይኹኑ ናይ ርሑቕ ሰባት ናብኦም ሸር ክኸውን ይኽእል እዩ ንኣብነት ሕጂ በዚኣ ንውፃእ እሞ ኣብቲ ፋይል ንኺድ ንኣብነት በቋራጭ በዚ ከዓ ትኽእል እየ በዚ ናብ ፋይል ከምዚ ኢለ ብምእታው ኣብዚ ፒክቸርስ ወይ ከዓ ቪድዮስ ይኣቱ እሞ ናበይ ሸር ከም ዝብል ከሪአኩም እየ ኣብዚ ኣበይ ናበይ ሸር ይበሃል ከም ዘሎ ስእልታትኩም ወይ ከዓ ቪድዮታትኩም ክትሪእዎ ትኽእሉ ኢኹም ኣብዚኣ ሕጂ ንኣብነት ኣብዚኣ ሓንቲ ግዜ ክሊክ ይብል እሞ ሸር ይብላ ኣብዚኣ ካብኡ ብምቕፃል ይፅበያ ክመፀለ እዩ እቲ ዓይነት ስእሊ ወይ ከዓ ኣርእስቲ በዚ ይመፀልኩም እቲ ስእሊ ከዓ ኣብዚ ይረአየኩም ኣሎ ክረአየልኩም ተደሊኹም ኣብዚኣ ራይት ክሊክ ብምግባር ክትሪእዎ ትኽእሉ ኢኹም ሾው ታይትል ትብልዎ ክመፀልኩም እዩ ኣብዚ ግን ናበይ ሸር ይብሎ ከም ዘለኹ ናብዚ ሰለስተ ወይ ከዓ ናብ ቴሌፎን ናብ ኣይፎን ናተይን ናብዚ ከዓ ኢሜይል ናተይ ኣውትሎክን ኖርማል ጂሜይልን ሸር ይበሃል ከም ዘሎ የሪአና ኣሎ ኣብዛ ታሕቲ ዘላ ከዓ ሸሪን ኒርባይ እታ ኣብ ሴቲን ኣትያ ዝፀናሕኹ እያ እዚ ከዓ በየናይ ኣክሰስ ሸር ክንብል ከም ንኽእል ብወሳቢ ይኹን ብቴሌግራም በዚ ከዓ ኮፒሎት ዝበሃል ናይ ማይክሮሶፍት ኦፊስ ሓዱሽ ዝተፃዕነ እዩ ናብ ዙም ከምኡውን ናብ ኣውትሎክ ማይክሮሶፍት ኦፊስ ቲምስ ፎን ሊንክ ከዓ በዚኣ ገይረ ሕጂ ምዛ ኣይፎን ኮኔክትድ ገይረያ ዘለኹ ኣብዛ ሸር ኒርባይ ብምእታው ዋላ ናበይ ሸር ክንብሎ እዘን ቀዳሞት ኣብዚ ዘለዋ ናበይ ሸር ከም ዝበሃል እዩ ዝሕብረና ዘሎ በዚ ላይን ገይሩ ፈልይዎን ዘሎ እዚኣ ኒርባይ ሸሪን ብምእታው ከዓ ኣብዚኣ ተርኖ ኦፍ ኢልያ ስለ ዝፀንሐ ክልቲ ሰቲን ተርኖኦን ክትብልዋ ትኽእሉ ናበይ ከዓ ሸር ከም ትብሉ ከዓ ኣብዚኣ ራይት ኣብዚኣ ሌፍት ክሊክ ብምጥዋቅ ኦፍ ኢልያ ሞ ማይ ዲቫይስ ኦንሊ ኢለ ቸንጅድ ኮይና ኣላ ኣብዚ ሕጂ ማለት እዩ ተቐይራ ኣላ ማለት እዩ እንድሕርቲ ዲቫይስ ናትኩም ክትቅይርዎ ደሊኹም ሽሙ ከዓ ኣብዚኣ ሪኔም ብምባል ኣብዚ እቲ ሽም ክትእትውዎ ትኽእሉ ድሕሪኡ ሪኔም ኢልኩም ምስ ወዳእኹም ዝፀሓፍኩሞ ሽም ኣብዚ ወዲእኹም ኢንተር ትብልዎ ወይ ከዓ ሴቭ ትብልዎ ማለት እዩ ናይ ሎማዓንቲ ቪድዮና ነዚኣ ትመስል ነይራ ኣብ ቀፃሊ ብካሊእ ቪድዮ ክንራኸብ ኢና ኣብ ዘለኹም ሰሰናይ